سلام سلام تخطاتلتنا channel كم يعلقكم كم يتخونوا سناي كتكونوا ناي وترو تمنيتيو زلنا يا دما سلام قسانتني من نبذ أقاتامي لو ما عنتي بزعبات أرفي كم زبار صدر أخمو بزعبات أرفي كنرئنا مالتيو كساب فتسامة دما مساي كتصنحو بخبري عدمكم زلكم هنا طريقتو زلكم نقفتا دما أفتحتي كتصبيكم يا قدمي نابو مخاديقن بزعبا زحالة فيديو دسارحنا يا مسيوردا بزعبا نيشي مبرح كبوكم دليل لخو اتا فيديو مسارحنا بزح قبرة ملسي مسينا بزحات سبات كونتاكت جيرو منا ببوغنا مالتيو نيوردا ون بزحات سباتكم كونتاكت جيرو ما نعيونكم مالتي اتي زقر مكان اتي زحزنا كان نقر بتعمينا سنبيدنا حق زربا ان احنا قلت خوينا تزنبره ابايك بخبلك اني ግን زياده بيوردا زنبره ነገራት بقلت خوينا ክትዛራረብ ኢላ ምስ መጽስ ኣብ ብዙሓት ሰባትኩም ምጽንሑ ብጣዕሚ ገሪምና ማለት እዩ እቲ ካብ ዝገርም ነገር ወይ ትዘሰንብድ ነገር ከኣኒ እቲ ኣብ መንጎ 20 30 ዕድመ ዘለዉ መንእስያት ደቂ ኣንስትዮን ደቂ ተባዕትዮን ማለት እዩ ኣብ ከምኡ ዓይነት ዕድመ ዘለዉ መንእስያት እዮም ኣጋጢሞምና ማለት እዩ እቲ ዝመጽኡ ዓመታት እውን ኣብ ድሕሪ 2013 ድመጽ እዮም ዝበዝሑ ማለት እዩ ብጣዕሚ እውን ሰንቢድና ግን እቲ ጽቡቕ ነገር እንታዩ እዞም ሰባት እዚኣቶም ከምዚልካ ወፂኻ ንወላ ንዓና ኮንታክት ገይሮምና ምናልባት ኣበየናይ ሕክምና ክኸዱ ከም ዝኽእሉ ኣበየናይ እንታይ ክገብሩ ከም ዝኽእሉ በቲ ዝዓቕምና ሓበሬታ ሂብናዮም ኣለና ኩላትና እቶም ምናልባት ዘይረኸብኩና ሰባት ከምኡ ዓይነት ነገራት ስምዒታት ዝስማዓኩም ሰባት ፕሊስ ብዝተኽእለኩም መጠን ኣብቲ ከባቢኹም ዘሎ ሕክምና ከይድኩም ምስ ዶክተርኩም ክትዘራረቡ እኹል ሕክምናን እኹል ተኣሽሙ ክትረኽቡ መታን እኹል ሓገዝ መታን ንኽትረኽቡ ብዝተኽእለኩም መጠን ቀላጢፍኩም ኣብቲ ሕክምና ክትከዱ በዛ ኣጋጣሚ ይሕብረኩም ኣብ ቀጻሊ እውን ምስ ዮርዳ መፂና ነቲ ዝነበረ ገለገለ ነገራት ሕቶታት እውን ኣሎ ካልእ እውን ኣሎ ክንሰርሕ እውን ሓሲብና ስለ ዘለና ኣብዚ ቀጻሊ ቪድዮ ክንሰርሓልኩም ኢና ሕጂ ግን ናብቲ ኣርእስተይ ከኣቱ ማለት እዩ ብዛዕባ ፀርፊ ክዛረብ ብጣዕሚ ፀርፊ ኣዝዩ ካብቲ ደፅላእኒ ነገር እዩ ሰባት ክፃረፉ ክሰምዖም ከለዉ ብጣዕሚ ክንዲገለ ፀርፊ ክፃረፉ ከሎ ብጣዕሚ ይድሕዝነኒ ብጣዕሚ እዩ ከዓ ድስማዓኒ ኣነ ክፀርፎ ንሰብ ኣይደሊኒ ክፀርፈና ከዓ ሰብ ኣይደሊኒ ግን ለንቅነ ግን ኩላትናኹም ንዕዘቦ ዝቐንና ኣብዚ ሶሻል ሚድያ ኣዝዩ በቃ ክንዲገለ በቃ ክንዲገለ እምና ዓይነት በቃ ከምኡ ኢና ክብሎ ከምኡ ዓይነት ፀርፍታት ክካየድ ቀኒ ብጣዕሚ ከዓ ድገርመካ ነዚሲ ናይ ሰብ ሓሳባት ከይተሰማማዕሉ ትኽእል ኢኻ ናይ ሰብ ርእይቶ ከይተሰማማዕሉ ትኽእል ኢኻ ግን ነቲ ርእይቶ ናይ ሰባት ዘይምስማዕካስ ብፀርፊ ዲኻ ክትገልፆ ዝግባእካስ ወይ ብምንታይ ኢኻ ክትገልፆ ዝግባእካ እቲ ስምና መፀውዒ ስምና ተቐይሩ ፀርፊ ዘበለኒ ከኣኒ ክልተ ነጥብታት ክነግረኩም እየ ኣብዚ ውሽጢ ክልተ መዓልቲ ኣብ ሓደ ቦታ ከይደ ኮፍ ኢሎም ከለኹ ሓበሻ ኣወዳት ነይሮም ኣይ ቲንክ ኤርትራውያን እዮም ኣብ ጥቃይ ኮፍ ኢሎም ነይሮም ኣይንፋለጥን ኢና ግን ኮፍ ኢሎም ይዕልሉ ነይሮም ብሓንሳብ ኮይኖም ማለት እዩ እንጂ እንዳዕለሉ እንከሎ ኣብ መንጎስ ኣታ ወዲ ክስቶ መሽሙ ትፈልጦ ዶ ገለ ኢሉ ሓቲትዎ ማለት እዩ ኣይፈለጥክዎን ገለ ኢልዎ ክስቶ ጠፊእካታት ክስቶ ገለ ኢልዎስ ኣይፈለጥክዎን ገለ ኢልዎ ሽዑ ፀኒሑ ከዓ ገለ ነገር ምልክት ይህቦ ማለት እዩ ሽዑ ኣታ ደይ ትገትፈና በቃ ካልእ እንድዕለና ገለ ስዋ እቲ ክስቶ እኳ ይጠፊእኒ ትብለን ዘለካ ምስ በሎሲ ኣሃ ንዑ ዲኻ ሞት ተፃራፊ ከምዚ ኢሉ ድፃረፍ ኢልካ ዘይተረዳእኒ ኢልዎ ሕጂ ኣነ ስንብድ ኢለስ ጥምት ኣቢለዮ ማለት እዩ ሶሪ ሲስተር ይልኒ በቃ እንታይ ክንገብር ክንዲ ሽሞም ጠፊእናስ በቲ ዝፀርፍዎ መዓልታዊ ክፃረፉ ስለንድርዮምስ በቲ ዝፀርፍዎስ ብኡ እንዳዘከርናዮም ተፃረፍቲ ኢና ኢና ንፅውዖም ገለ ኢሎምን ማለት እዩ ኣይ ድሓን ፀገም የለን ከምኡ ክኸውን ኣይነበሮን ኢለዮም ሓቂ ግን ኮይኑ ከዓ ኦሬዲ ኣብ ብዙሕ ነገራት ከዓ ዝተዓዘብኮ እዩ ማለት እዩ ሽዑ ብጣዕሚ ገሪምኒ ምስቲ ቅድሚ ሕጂ ሓስቦ ዝነበርኩ ሓሳባሲ ምስኡ እንታይ ድበሃል ገይርኒ ማለት እዩ ብድሕሪኡ ከዓ ኣብ ናህና ፔጅ ማለት እዩ ኣብ ናይ ጆርጅ ፌስቡክ ፔጅ ናቱ ኣብኡ ከዓ ሓደ ሰብ ብዙሕ ግዜ ክፃረፍ ዝረኣኽቦ ሰብ ኣሎ ብዙሕ ግዜ ኢቨንት ናቱ ፕሮፋይል ገለመለ ብዙሕ ሪአዮ እቲ ሰብ ማለት እዩ ሕጂ ሓደ መዓልቲ ኣብዚ ቅድሚ ሰሙን ይኸውን ሰሙን ሕሊፉ ኸውን መፂኡ ነቲ ስነ ሓሳብ ኣይተራዳድኦን ግን ከምዚ ነቐፌታ ዝህብ ደሎ ክኢሉ ኣብ መወዳእታ ኣብ ታሕቲ ግን ብክንዲ ገለገለ ፀርፍታት መዓት ፀርፍታት ፀሪፉ ወዲእዎ ማለት እዩ ብዙሕ ፀርፍታት ንዓኻ ጥራይ ንዓኻ ፐርሰናል እኮ ሰብ ክፀርፈካ እስከ ንበሎ ንዕኡስ ከም ንቡር ክትቅበሎ ትኽእል ኢኻ ግን ካልእ ንስድራኻ ይፀርፉ ንዓሌትካ ዶ ንይሕዋትካ ዶ ንገለመለ ውሽጢ ኣቲኻስ ንሰባት ምሻልካ ብርብር ኣቢልካስ ምፅራፍ እዚስ ናቱ ፅልእ ዘለካ ወይስ ናይ ብሙሉእ ዓለቱ ይፅልእ ዘለካ ወይስ ናይ ኩሉ ንኩሉ ክትለኻኸም ኢኻ እንታይ ድበሃል ትገብር ሕጂ ትወዲ ከምኡ ኢሉ ምፅሓፈ ሓደ ሰብ ከዓ ፅሒፉሉ ማለት እዩ ኣታ ንስኻ ኣብዚ ኸትካያ ዲኻ ኣብዚ ኸትካያ ቦታ ዲኻ ትፃረፍ ኣብ ደክስቶ ከምዚ ኢልካ ክትፃረፍ ኣብ ክስቶ ንክስቶ ከምዚ ኢልካዮ ንክስቶ ከምዚ ኢልካዮ ንክስቶ ከምዚ ኢልካዮ ኢሉስ ዘራዚሩሉ ማለት እዩ ትወዲ ሽዑ
يبلو بزح بقى انتي دبال جيرو ده حتى يلو تمليسو اتا ودسخه كل جزء خم دبرك ابز خدكو كم دا جبر كان دحر حج بلوك جبرك خم زي ترخبان جبرك قليلو شو انا سنبيده مالت نسخه يكون كان بلوك تجبرو انا بزت بيج مسيحه خم دي تسحب دحر حج جبرك بلوك جبرك قليله بلوك يجبركون قر التزارارو يجري مني نت زغبرو نت تصارفو زول لكن رومولسي مو خاص ابوزح بوتاتات كيدي خاد تصارف اب نفس وقف بوتا سباسي رئيتهم نخغلصو وي حسابهم نخغلصو سي بصرفي يدملسلهم اب كل بوتاتات كم إلو خم بتصارف بزح انت رخيبه ابزي كم صاع كفتني مخنياتو بزح مساجات بزح كومنت سلازتصحفه امبر كدليا كفتني عند رخيبه بروميسي اتوني عند رخيبه ابزي لاي كلتيوم تتزاراربو سغا موداتا خريكم حجي قري من بقى انا كندي سبات بقى ابزي فيسبوك ولا توم سناي ነገር ዝሰርሑ እኮ ነቶም ጽቡቕ ነገር ዝሰርሑ ጽቡቕ ነገር ወላ ካብ ፖለቲካ ወጻኢ ኣሎ ናይ ሕክምና ዶ ናይ ገለመለ ናይ ጥዕና ገለን ዝገብሩ ንዓኣቶም ከይተረፈ ይፃረፍ ነይሩ እንታይ ክብል ኢለ ኩሉ ግዜ ሰባሲ ብኸመይና ክዝኩርና እንደሊ ንዓይነት ከምቲ ትሲ ሰባት ብምንታይ እዮም ክዝኩርና ዝደሊ ብፀርፊ ብሕማቕ ነገር ብውርደት ወይስ ብሰናይ ነገር ብጽቡቕ بمشالك سناي نجار بمقبار دي خاخ ذكرت دل بمتى خاخ ذكرت دل انت عينت مذكر نجار يا خاخ تقبرت دل ويك تقدفت دل اذا كلنا حتى ناي نفس وقفنا حتى ولا نفسي بوزح جيزه كل جيزه خم الي حتى نفسي انا كم سمت انت يا سناي نجار كقبر زخ انت يا سناي نجار كزر زخ الي حسب حسب نفسي بوزح جيزه خم الي دزار ስለዚህ ኩሉ ግዜ ዘዘራእና ኢና ንዓጽድ ክንበሃል ከለና ቀሊል ነገር ይመስለና ዘራእኻ ኢኻ ተዓጽድካ ኖርማል ከም ተራ ዘረባ ክትወፅኦ ትኽእል ኢኻ ግን ኣይኮነን ንስኻ እቲ ብፅሑፍ ተውፅኦ ዘለኻ ባህርያትካ ብኣካል እውን ባህርያትካ ከምኡ ምናልባት እቲ ፕሮፋይልካ ክትሓብእ ትኽእል ዝተፈላለየ ነገር ክትገብር ትኽእል ብኻልእ ሽም ክትሰርሕ ትኽእል ዝተፈላለየ ነገራት ክትገብር ትኽእል ኢኻ ግን እቲ ትገብሮ ዘለኻ እቲ ትፅሕፎ ዘለኻ ናይ ብሓቂ ባህርያትካ እውን ብኣካል እውን ከምኡ ዓይነት ሰብ ኢኻ ማለት እዩ ምክንያቱ እቲ ሰባት ኣብቲ ናትካ ስነ ሓሳብ ንድሕር ዘይተረዳድኦም ፀሪፍካዮም ክትከይድ ኢኻ ማለት እዩ እንታይ ዓይነት ዘርኢ ክንዘርኢ ኢና ንደሊ بليز ببستخالنا سنايزر انت زرعنا زبالة صفيني تسمعني مخنياتو كل جزء سنايزر عند حزاريكا كل جزء خذكري هاتنبر كل جزء مزغاني هاتنبر كل جزء كالي تربسي ابنتنا انا غويتا نبلومو غويتانا مدحنا يوسف كريستوسي كندي نغرات زرينا يخيدو كندي فقري كندي محرت كندي بقى مسغانا كندي نغرات زرينا خيدو نغبرو دب هيوتنا نغبرونينا كل جزء أب محرت مسيحة قويتاي بقى كم قويتا محاري يلن كم قويتا فكر أملاخ يلن نتوم زقتلو نتوم زهرمو نتوم زواردو نتوم تصرفو زنبرس انتاي بلوم زقبرو يفلطني ما قرب لهم دابلي بمحرت انتاي دبال تقبرهم نير ስለዚህ ንሕና ብፍላይ ቶም ክርስቲያንና ንበሃል ሲ ዓቢ መምህር ኣለና ኣብ ህይወትና ዓቢ በቃ ዓቢ ነፍስ ወከፍ መዓልቲ ሒዝና ንኸይድ መምህር ኣለና ኣብ ህይወትና ካብ ፅርፍስ እንታይ ኢኻ ትረክብ እስከ ተፃሪፍካስ እንታይ ኢኻ ትረክብ ንሓደ ሰብ እኮ ሓሳባቱ ከይትሰማዕ ትኽእል ኢኻ በቲ ንሱ ዝዛረቦ ክትቃወሞ ትኽእል ኢኻ ዝተፈላለየ ነገር ክህልወካ ክእል እዩ እዚ ከዓ ፅቡቕ እዩ ምክንያቱ ኩሉኻ ወ ኢልካ ክተጠቕዓሉ ማለት ኣይኮነን ነቲ ሓሳባት ናይ ሰብ ሓሳባት ክትቃወሞ መሰልካ እዩ እቲ ሰብ ከዓ ሓሳቡ ክገልፅ መሰሉ እዩ ግን ብፀርፊ ኮንካን ክትገልፀሉ ዘለካ ወይ ብፀርፊ ኮንካን ክትረድኦ ምናልባት እኮ እቲ ሰብ መሲልዎ ፅቡቕ መሲልዎ እውን ክገልፆ ይኽእል እዩ بتصرف سلا زغلصك اها صبوق ኣለኹ ማለት እዩ እዚ ዝኾነ ነገር ኣቢልለይ ዝፀርፈን ደሎ ኢሉ ካልኣይ ግዜ ከዓ ጌጋ ክደግም ይኽእል እዩ ምናልባት ተጋጊም ድሕፀኒሕ ማለት እዩ ነቲ ጌጋ ንሱ ኢልካ ተኣምነሉ ንስኻ ዘይኣመንካሉ ግን ኣብ ከምዚ ነጥብ ዝተዛረብካሲ ኣነ ከምዚ ነይ ደኣምን ከምዚኣ ኮይና እትስማዓኒ ኢልካ ብሃናፅ ርእይቶ ብሃናፅ ነቐርቤታት ተፅሕፈሉ ብዙሕ ነገር ካብቲ ንስኻ ደፀሓፍካ ብዙሕ ሰብ ክመሃር ይኽእል እዩ እዚ ስቕኢለ ይኮንኩን ዝዛረቦ ዘለኹ ኣብነት ክበኩም ኣብዚ ናሃና ፌስቡክ ፔጅ ብዙሕ ሰብ ኣብ ዩቱብ ወላ ዩቱብ ብፍላይ ዩቱብ ብዙሕ ሰብ ካብቲ ነቲ ቪድዮ ሰሚዖም ዝመሃርዎ ተወሳኺ እውን ካብቲ ኮመንት ዘንብብዎ ዝመሃሩ ሰባት ኣለዉ ንዓና ኮንታክት ዝገብሩና ንዓና ዝዛረቡና ሰባት ኣለዉ ኣብኡ ዝፅሕፍ ሰብ ከመይ ዝበለ ኢና ኣብነት ክበኩም እየ ሩታ ትበሃል ኣላ ጆርጆይ መምህረይ ትብል ጓል ኣላ ሩታያ ሽማ ብዙሕ ሰብ ካብቲ ንሳ ትፅሕፎ ኩሉ ሰብ እዩ ዝድነቕ በኣ ክንደይ ዓመት ጌርናልና ካብታ ጀመርናላ ስጋብ ሕጂ ምሳና እያ ትኸይድ ጓል ኣብ ስዑድያ እያ ትቕመጥ ኩሉ ግዜ ትፅሕፎ ፅሕፈት ግን ወላ ንሕና ኢና ንግረም በቲ ትፅሕፎ ፅሕፈታት ማለት እዩ ሰባት ካብኡ ሪኦም ንዕኡ ኣንቢቦም ክመሃሩ ከምኦም ዓይነት ሰባት ንኽትከውን ናይ ብሓቂ ዝትዕድልቲ እዩ በዛ ኣጋጣሚ ሩታ ሃብተይ ከመስግነ ክፈቱ ናይ ብሓቂ እትትገብሮ ንዓኻሲ ኣዝዩ በቃ ኣዝዩ መሳጢ ኣዝዩ ብዙሓት ሰባት ካብኡ ከም ድመሃሩ ብዙሓት ሰባት ከም ድምፅኡ እታ እንታይ ዓይነት ሰብ እያ እዚኣ ጓል እዚኣ ከምዚ ዓይነት ትፅሕፍ ኢሎም እዮም ብዙሓት ሰባት ንዓኣ ዝገልፅዋ ሰባት ብኸምኡ ክገልፁና ንፃዕሪ ኣሕዋተይ
زي أخلنا سلام تاي تسدد دلنا زي أخلنا لو كلاتنا كون فلطينا أجرنا ملينا أديها ميتا أفركم تبعي الكاب كن كيدين خل سبات قوينا زبزحنا كباي جميل كمالتي أديها داموتة حوخا داموتة كسلت رايحة كسلت تخل شانتا خاطر رفقات كيلاي تخلنيها كابز زخف نجار يلن زبزحنا هم إنا أبسدت عسر تقل عمل تقميتنا لنا أنا إيرترا خيدي فلتني تمال ما قدم استخفتني مجمرة جزء دحرة 10 عامات نسدراي كرينا خيدة كيدي فلتني نبيك خيد كلاتنا نريو زلنا هيوتنا كلنا زبزحنا حدا هيوتنا أكند نفقر نسناي نجارن أكند نسعد جن كنت أعرف كنت جالس أعرف كنت أعرف نوعلنا كابتي ما عاد كندو جزت فيك كندو عينك بتقرني عصيف كخاب تتعرف سناي نجار أنت تجبر زبالة بزح سنة تمهار النيرو عبلت أب فيسبوك ما تحافظنا كله زبل بيج على أبو خيط كان طريق خياسي بتعمل كابو وصاء كمان عمل سكان أزيو كما يدبل تمرتها صحفات على مسلكا كم غير كسناي نجار كتجبر فتن بجها أي تتعرف بفلاي جلا كريم كله خو تم تتعرفوا البروفايلهم كريم كله خو بتعمي يد السنبد ناي بحكي يد السنبد قال لهم ناي أبا أنت أنس بروفايل تتقيمكم سئل تتقيمكم يوم تتعرفوا أبا أنت أنس قلنا ناي تعرف أبنتا يكونوا سلمتي خا بروفايل كاتو قبروناتهم سئلي ويسئل كانت لسئلي خاب وتقبرو ندحر ناي بحكي تنسوم تنبورو قد لن دحر تدقفون تأمنوا لن دحر كوينكا سلمتي دا تتعرف الله أبا أنت أنس كو بتعرفي كونا زمسلو أبا أنت أنس بتي نسناي نجارم نأمناتهم تقاليسهم هيوتهم زخفولا بقيم حربنا قد لنا إلنا كوينا أنا أمن الله ناي مي بتاعتنا ناي دي مريم سئل غير كا تتعرف قال لي خاله خا ناي دي مريم سئل غير كا تتعرف أدي مريم كو قدست الديا بقى برخت الديا أدقويتها بقدسنا تفلت أديا بتصرف تفلت أدي كونتن البروفايل ونتقملوا بمستوعبكم جبري ليهم دبللو سلمتها خد جبرهم نع آدم سيد كم أبنت غير كان دحر ناتك أبنت ناتك موديل مخانم دحر تأمن لهم كين كأتنساتهم زجبروا نجار بعق ما خد جبر ساعات كاب بتصرفن بقال ملن انتي بحال تجبر سبات كاب بتصرف تصوعها كاب بتصرف غاد ذكرها كم زيلو تتصرف كم زيلو زجبر أم نفسه كف بوتا زخت كاب بتصرفها بتنسخات جبروا نجار كلاليكا كاب زخف نجار سألوا لي حسبني يعني تخيل ناس أنا نجار نقبل قريتها بزح تزاريبه بزح سلسته سمعنيها تزاريبه ببزلنا سناي نجر نزرع سناي نجر نقبل كل جزء زرع أنا نعصب سناي نجر تزرعنا سناي نجرنا نعصب كردات تزرعنا كردادنا نعصب طبعا نقول نتوم نولدهم قلعوا انتهينا قديفنا لهم كنكيد التبهرتي كوما عينة بهري أب سوشيال ميديا متاعها كنت تقول بهري كنت تقول تعرف تتصرف من عرفان كأب هيوت كون كابوز قدر لك مالتي سبب زي كهم غير كانت تحقق أبت سب زري إكا وين ولا كا وين حدار كاب استفلا نجارسي أنت عينة سميها خدكم لذي حلفنا طبعا سبب نقول لو ما عندي بحق بسمعتي كزارب سني بتعمي حما أصلا استسمعني أنت خيلنا شمنا سناي نجار كتكلم بس تعرفوا تكلم يبلو እግዚአብሔር ሰላም ያብዛحلنا أبقى تعالي بخالق فيديو كساعد متأكم لما أبزي بيج أبزي يوتيوب channel ምናልባት حدش نحركينكم سبسكرايب داغوركم لايك كومنت هنا تناغرات እንዳጽሐፍኩም ክትተባብዑኒ በዛ አጋጣሚ ይሕምሕፀነኩም ምናልባት ንኹላትና ክጠቅም ዝበልኮ ብዙሕ ግዜ ክሰርሕ ኮደል እንደ ብኻልእ ስራሓት እንዳተዋጠጥኩ ክመጻይ ክእልኒ ግን ንዓይ ዝጠቐመኒ ንዓይ ዝመሃረኒ ንዓይ ንቕድሚት ክኸይድ ዝገበረኒ ነገራት ምናልባት ምሳኹም ሸር ክገብር ኣብ ቀጻሊ ክመጽእ ክፍትነ ብዓቕመይ ቃላይ ኣቱኔ ግን ክመጽእ እውን ክፍትነ ብዓቕመይ ኣብ ካልእ ኣርእስቲ ብኻልእ ቪድዮ ክሳብ ንረኸብ ግን እግዚኣብሔር ሰላም ያብፅሓልና ሰሰናዩ